سلام وسنين نعاكم فنونات كاتاتلو خبرات تعزبتنا نلوم سلوس شو عطا حملة ختشن عيسان شدشن تدالو واحد زيناتات زيركم قريبا له مقتالكم بخبر عدم كم تلمو سبسكرايب شير دا قبلكم سرحنا قد تتابعوا بخبر عتد قدما مينستر أبا حمد حوات من إسايات شيت ألو قبل كسيسو حبرات هاجرات مزنت فولي تخاتاتالي كونتا السبع مسلات إرترا كحدث وسينو ኣብ ቱርክ ዝካየድ ዘሎ ዋዕላ ኔቶ ንቁጠባን ምክልኻልን ዓመተ ሃገር ዘጉልሕ ምዃኑ ተገሊጹ። ቀዳማይ ሚኒስትር ቤንጃሚን ኔታንያሁ ዋሽንግተን ንኣንካራ ምዕቡላት ኣጽዋራት ከይትሸይጥ ይላቦ። ኣካታዊ ውሳነ ፊፋ ኣብ መቕጻዕቲ ተጻዋታይ ኣሜሪካ ሓይሊ ትራምፕን ኢማኑኤል ማክሮን ናብ ሶርያ ድሕሪ ምእታዉ ናይ ቦምባ መጥቃዕቲ ተኻይዱ። ዝኸበርኩም ተኸታተልትና እዝን ካልእን ብዝርዝር ሒዘልኩም ከቕርቤ ሰናይ ጻንሒት። መንእሰያት ትግራይ ናብ ሰራዊት ሱዳን ይሽየጡ ከም ዘለዉ ቀዳማይ ሚኒስትር አብ አሕመድ ከሲሱ። ስምዕ ሰላም ፕሪቶሪያ ካብ መስርሕ ድርድር ንላዕሊ መሰረት ነባር ሰላም ምዃኑ ዝገለጸ ቀዳማይ ሚኒስትር አብ አሕመድ ሕጂ እውን ኣብ ክልል ትግራይ ህዝቢ ዝህውኹ መንእሰያት ናብ ሰራዊት ሱዳን ዝሽየጡ ሓይልታት ከም ዘለዉ ገሊጹ። ቀዳማይ ሚኒስትር አብይ ሎሚ 7 ሐምለ ኣብ እዋናውን ሃገራውን ጉዳያት ኣብ ዝሃቦ መብርሂ ስምዕ ሰላም ፕሪቶሪያ ንሃገራዊ ሰላም ክብል ዝተወሰደ ዓብ ስጉምቲ ምዃኑ ኣመልኪቱ። ፕሪቶሪያ ከም ድርድር ጥራይ ክርአ የብሉን ዝበለ ቀዳማይ ሚኒስትር ተሃገር መንግስትን ሰላም ልዑል ዋጋ ከፊሉ ንሰላም ዕድላት ንምሃብን ብዙሕ ካብ ክሕዞ ዝኽእል ዝነበረ ጸጋታት ከይተበላሸው ክመልስ ክኢሉ ኢሉ። ይኹን እምበር ሕጂ እውን እንተኾነ ኣብ ተኸልል ሰላም ክህሉ ዘይደልዩ ገለ ሓይልታት ንህዝቢ ትግራይ ዝህውኹ ሰላማዊ ህይወቱ ብሰላም ከይመርሕ እናዘረጉ ከም ዘለዉ ኣመልኪቱ። ብተወሳኺ እዞም ሰላም ዘይደልዩ ሓይልታት ስድሮኦም ኣብ አዲስ አበባን ወፃእን ኣብ ውሱን ሰላምን ዘለዎ ቦታ ኣቐሚጦም ኣብ ልዕሊ ህይወት ንጹሃት ሰባት ዓመፅን ዕግርግርን ይፈጥሩለዉ ክብል ከሲሱ። ኣብዚ ሕጂ እዋን ብዙሓት መንእሰያት ትግራይ ተጨውዮም ብገንዘብ ናብ ሱዳን ይሸየጡ ከም ዘለዉ ዝገለጸ ተቐዳማይ ሚኒስትር ዝተግባር ብውፅእ ደው ክብል ከም ዘለዎ ኣስሚሩሉ። መንግስቲ ኣብ ሰላም ጽኑዕ መርገፂ ከም ዘለዎ ብምግላጽ ኣብ ፕሪቶሪያ ስለምንታይ ኢኹም ተሰማሚዕኩም ዝብሉ ኣካላት ከም ዘለዉ ብምግላጽ ነስምዕ ንምፍራስ ግጭት ንምውላዕን ዝሰርሑ ሓይልታት ከም ዘለዉ ንህዝቢ ዕላው ገይርዎ ኣሎ። ህወሓት ናይ ባዕሉ ሓሳብን ዕላማን ከም ዘይብሉ ዘስመረሉ እቲ ቀዳማይ ሚኒስትር ህወሓት መፅረቢ ዕንጨይቲ እዩ፣ እዚ መትሓዚ ዕንጨይቲ ድማ ሻዕብያ ኢሉ። ስለዚ እቲ ኣጀንዳ ተቐባሊ ዘይኮነ እቲ ምንጪ ኣጀንዳ ዕላማና ትኩረት ክንገብር ዝበለ እቲ ቀዳማይ ሚኒስትር ብሓይሊ ክመፅእ ንዝኽእል ስግኣት ግን ንምክልኻል ዘኽእሉ ድልውነት ንገብር ኣለና ኢሉ። ካብ ኩሉ ንላዕሊ ዝኸፍአ ሕጂ መንእሰያት ትግራይ ብጉልበት ተገፊፎም ናብ ሱዳን ይሽየጡ ኣለዉ ዝበለ እቲ ቀዳማይ ሚኒስትር አብ አሕመድ ናይ ዝኹሉ መዓዝ ዝሽከሞ ዘሎ ድማ ህዝቢ ትግራይ ኢሉ። ጸገም ህዝቢ ትግራይ ብዝያዳ ዝሕመቆ ናይ ውሽጢ ቁስሉ እዩ ዝበለ ኣብይ እዚ ድማ ንምቁጻር ክንደይናይ ጸገም ምዃኑ ዘርኢ ኢሉ። ኣብዚ ጉዳይ ድማ ኩናት ንምኽፋት ዝዕድም ምንም ዕላማ ዘይብሉን ስለ ዝኾነ ዝበለ ኣብይ ካብ ወገን ህወሓት ንኩናት ተኽተኽቲ ዝኾኑ ዘመታታት ዋላ እኳ እንተሃለዉ ብትዕግስቲ ንሓልፎም ኢና ዘለና ኢሉ። ተወሳኺ ኣባል ባይቶ ወከልቲ ህዝቢ ዝኾነ ዶክተር ደሳለኝ ጫኔ ንቀዳማይ ሚኒስትር ኣብ ዝሃቦ ሓያል ሕቶን ርእቶን ሃገርና ካብ ዘላቶ ብዙሕ መዳያዊ ፖለቲካውን ቁጠባውን ቁልውላው ክትወፅእ እትኽእል ሓቀኛ ፖለቲካዊ ፍታሕ ንኹሉ ዝሓቁፍ ድርድር ምዃኑ ኣስሚሩሉ። ዶክተር ደሳለኝ ኣብ ባይቶ ኣብ ፀንሓሉ እዋን 3 ወሰንቲ መፍትሒ ሓሳባትን ሕቶታትን ኣቕሪቡ። እቲ ዝካየድ ዘሎ ሃገራዊ መስርሕ ምክልኻል ሙሉእ ካብ ፖለቲካዊ ጽልዋ መንግስቲ ናጻ ክኸውን ከም ዘለዎ ዘተሓሳሰበ ዶክተር ደሳለኝ እቲ መስርሕ ንኹሎም ዕጡቓት ዘይዕጡቓትን ፖለቲካዊ ሓይልታት ዘጠቓለለ ክኸውን ከም ዘለዎ ኣስሚሩሉ። ዕጡቓት ሓይልታት ቃልሲ እናቐጸሉ ዝካየድ ዘሎ መስርሕ ምምኽኻር ብዙሕ ገንዘብን ግዜን ድሕሪ ምብኻን ከምተን ዝሓለፋ ኮሚሽነር ዕርቂ ውፅኢታዊ ከም ዘይኮነ ኣጠንቂቑ። ስለዚ እቲ እንኮ መውፅኢ መፍትሕን መስርሕ ምስጋር ሃገራዊ ዕርቂ ምዃኑ ኣመልኪቱ። ሃገር ካብ ብሄራዊ ምፍላይ ዘውፅን መሰረሰ ውሳነ ዞባታት ሙሉእ ዘኽብርን ሚዛናዊ ምክፋል ስልጣንን ሃብትን ከምኡውን ንኹሉ ዝሓቁፍ ምምሕያሽ ሕገ መንግስታዊ ኣመልኪቱ። እዚ ድማ ዘይምዕሩይነት ሃብትን ልምዓትን ንምእራምን ርጉእ ሃገር ንምህናፅን ከም ዝሕግዝ ኣብርሂቡ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ጄ ማሲንጋን ኣብ መበል 250 መዓልቲ ናጽነት ሃገሮም ኣብ ኣዲስ ኣበባ ኣብ ዘስማዕ መደረ ሃገሩ ኣሜሪካ ዞባዊ ምርግጋእ ዘናውፁ ሓይልታት ስቑኢላ ከም ዘይትርእን ምስ ኢትዮጵያ ዘለዋ ታሪኻውን ስትራቴጂካውን ሽርክነት ኣጠናኺራ ከም እትቕጽልን ረጋጊጹ። ኣብዚ ዝሓለፈ ሰሙን ኣሜሪካ ብርኪ ዝበለ ዘመናዊ ሰብ ኣልቦ ነፈርቲ ውግእ ናብቲ ኣብ ጅቡቲ ዝርከብ መዋፈሪኣ ከም ዘራገፈት ይፍለጥ። ኣምባሳደር ኣሜሪካ ኤርቪን ማሲንጋን ስለ ምዕራብ ትግራይ ዘመሓላለፎ ቁልፊ መልእኽቲ ናይ ምዕራብ ትግራይ ጉዳያት ብኩናት ወይ ብሓይሊ ዘይኮነስ ብፕሪቶሪያ ስምምዕ መሰረት ብምይጥ ሕጋዊ መንገዲ ክፍታሕ ከም ዘለዎ ኣጥቢቑ ገሊጹሎ። ኩሉ ወገን ኩናት ዝቕስቅስ ምኽንያታት ምክያድ ጠጠው ከብሉን ናይቲ ሲቪላዊ ድሕነትን ክሕለውን ወሲኹ ሓቢሩሎ። ናይ ኣሜሪካ ዋና ቅዋም ስምዕ ፕሪቶሪያ ሙሉእ ክትግበር ምዃኑ ገሊጹ። ናብ ኩናት ምምላስ ከም ዘይሕሰብን ዝሓስብ ሓይሊ እውን ከም ዘይንዕገስ ክገልጽ ፈቲሉ። ብተወሳኺ
ኣብዚ እዋን እዚ ስርዓት ብልጽግና ንናይ ባሕሪ ኣፍ ደገ ምኽንያት ብምግባር ዝሃንጾ ዘሎ ናይ ወጥሪ ሃዋህው ብዝምልከት መራሒ ግንባር ሓድነት ኦሮሞ ጃሩ መሮ ሓቀኛን ንጹርን መርገጺ ብምግላጽ ሓደ ዓብዪ ፖለቲካዊ መልእኽቲ ኣመሓላሊፉሎ። ጃሩ መሮ ብዛዕባ ልኡላውነት ኤርትራን ኣህጉራዊ ሕግታትን ከም ዝኽብል ብንጹር የረድእ። ናይ ባሕሪ ኣፍ ደገ ዝብል ዛዕባ ናይ ህዝቢ ኦሮሞ ጉዳይ ኣይኮነን። ንሕና ኤርትራ ልኡላውነት ሃገር ምዃና ንፈልጥ ኢና። ካብ ሓደ ልኡላዊ ሃገር ኣፍ ደገ ባሕሪ ብሓይሊ ክትመዝእ ኣህጉራዊ ሕጊ ዘፍቀዶ ኣይኮነን። ቀፂሉ እውን እቲ እንኮ ፍታሕ ሰላማዊ ምርዳእ ጥራይ ምዃኑ ክገልጽ ከሎ ተዳዳዲእካ ጥራይ ኢኻ ክትጥቀመሉ እትኽእል ካብኡ ወፃኢ ካልእ ኣማራፂ የለን። ነዚ ሓቂ ዓለም ለኻዊ ሕግን ክትቅበሎ ጥራይ እዩ ዘለካ ክብል ገሊጹ። ሕቡራት ሃገራት መዝነት ፍሉይ ተኸታታሊ ኩነታት ሰብኣዊ መሰላት ኤርትራ ክሕደስ ወሲኑ። ኣብቲ ኣብ ጄኔቫ ስዊዘርላንድ ዝተኻየደ መጋባእያ እቲ እማመ ብሪጣንያን ኢትዮጵያን ዝርከባ 23 ሃገራት ክድግፍኦ እንከለዋ ኬንያን ደቡብ ኣፍሪቃን ዝርከበን 17 ሃገራት ድምፂ ካብ ምሃብ ተዓቂበን። ግብፅን ቻይና ዝርከበን 6 ሃገራት ድማ ተቃዊመን። መንግስቲ ኤርትራ እቲ መዝነት ከይቅፅል ኣብ ኣስመራን ጄኔቫን ሓያል ዲፕሎማስያዊ ምንቅስቓስ ከካይድ እኳ እንተፀንሐ ኣይተዓወተን። ግን ኣብ ዝሓለፈ ሰሙን ሚኒስትር ጉዳያት ወፃኢ ዑስማን ሳልሕ ኣብቲ ሃገር ንዝርከቡ ዲፕሎማስያኛታት ወፃኢ ብምዕዳም ኣብ ዘካየዶ ኣኼባ መዝነት ናይቶም ፍሉያት ወኪላት ንምስሊ እቲ ሃገር ይድውን ከም ዘሎን ምስ ሃገራት ምዕራብ ኣብ ዝህልወሉ ዝምድና ዕንቅፋት ምዃኑ ብምብራህ ደው ክብል ፀዊዑ ነይሩ እዩ። ኣብቲ ኣብ ስዊዘርላንድ ክካየድ ዝቐነየ ኣኼባታት ቤት ምክሪ ሰብኣዊ መሰላት ሕቡራት ሃገራት ክትሳተፍ ፀንሐት ብኣምባሳደር ኤርትራ ኣብ ሕቡራት ሃገራት ኒውዮርክ ሶፊያ ተስፋ ማርያም ዝምራሕ ልኡኽ ብወገኑ እቲ ንኤርትራ ንምክትታል ዝግበር መስርሕ ገንዘብ ካብ ምብኻን ዝሓልፍ ቁም ነገር ከም ዘይብሉ ክምጉት ቀኒ እዩ። ብመሰረት እቲ ዝሓለፈ ውሳነ ናይቲ ቤት ምክሪ እቲ ዕድመ መዝነቱ ዘብቅዐ ሱዳናዊ ዶክተር መሓመድ ዓብዱሰላም ባኪር ዝትክእ ፍሉይ ወኪል ክምዘዝ እዩ። ፍሉያት ወኪላት ሰብኣዊ መሰላት ንሓደ ዓመት ከገልግሉ ብቤት ምክሪ ሰብኣዊ መሰላት ሕቡራት ሃገራት ኣብ ጄኔቫ ዝምዘዙ ኮይኖም ዝተመደበሎም ሃገር ወይ ፍሉይ ጉዳይ ዝምልከት ዓመታዊ ፀብጻብ ዘቕርቡ እዮም። ኣብ ዝሓለፈ ወርሒ ናይ መወዳእታ ፀብጻቡ ዘቕረበ ዶክተር ባኪር ኣብ ኤርትራ ክፍፀም ዝፀንሐ ከቢድ ምግሃዝ ሰብኣዊ መሰላት ምምሕያሽ ከም ዘየርአየን ይገድድ ከም ዘሎን ገሊጹ ነይሩ። ኤርትራ ግን እቲ ፀብጻብ እሙናት መርትዖታት ዘይተረኽቦን መንግስቲ ኤርትራ ንምፅላም ዝዓለመ ምዃኑ ብምምጓት ነቲ ፀብጻብ ነፂጋቱ ነይራ። እቲ ኤርትራ ክትቃወሞ ዝፀንሐት እማመ ደገፍ ሓይሎ ኣባላት ናይቲ ቤት ምክሪ ዝኾና ሃገራት ኤውሮጳ ክረክብ እንከሎ ብዘይካ ኢትዮጵያ ኩለን ሃገራት ኣፍሪቃ ድምፀን ካብ ምሃብ ተዓቂበን። እታ ምስ ኣስመራ ኣብ ወጥሪ ምትፍናንን እትርከብ ኣዲስ ኣበባ ነቲ ውሳነ ብምድጋፍያ ድምፃ ሂባ። ኢጣልያ፣ ብሪጣንያ፣ ፈረንሳ፣ ስፓኛ፣ ስዊዘርላንድ፣ ኔዘርላንድን ዝርከበን 14 ሃገራት ሕብረት ኤውሮጳ ኤርትራ ኣብ ትሕቲ ፍሉይ ምክትታል ሰብኣዊ መሰላት ክትቅፅል ዘለዎን ደገፍ ገሊፀን። ብራዚልን ሜክሲኮን ዝርከበን 7 ሃገራት ደቡብ ኣሜሪካን ካሪብያንን ድማ 10 ሃገራት ኤውሮጳ ምስዓብ ኤርትራ ኣብ ትሕቲ ዓለም ለኻዊ ምክትታል ሰብኣዊ መሰላት ክትፀንሕ ወሲነን ኣለዋ። ኬንያ፣ ደቡብ ኣፍሪቃ፣ ጋና፣ አንጎላ፣ ማላዊ፣ ቤኒን፣ ጋምቢያ፣ ሪፐብሊክ ኮንጎን አይቨሪ ኮስት፣ ሞሪሸስ ድማ ድምፀን ዝዓቀባ ሃገራት ኣፍሪቃን እየን። ተመሳሳሊ መርገፂ ብምውሳድ ድምፀን ዘይሃባ ሃገራት ወሽመጥ ዓረብ ድማ ቀጠር፣ ኩዌትን ኢራቅን ምዃነን ተፈሊጡሎ። ነቲ እማመ ብምቋም ንኤርትራ ደገፈን ዝገለጸ ሃገራት ድማ ግብፂ፣ ቡሩንዲ፣ ቻይና፣ ህንዲ፣ ኩባን ፓኪስታን እየን። ስሩዕ ምብራቕን ደቡባዊ ምብራቕን ኤስያን ካብ ዝውክላ ድማ ጃፓንን ማርሻል ኣይላንድን ነቲ ውሳነ ክድግፋ እንከለዋ ደቡብ ኮርያ፣ ቪየትናም፣ ታይላንድ፣ ኢንዶኔዥያ ድምፂ ከመሃብ ተቆጢበን። ኣብቲ ኣኼባ ተሳተፈት ኣምባሳደር ሶፊያ እቲ ቤት ምክሪ ነቲ እማመ ክነፅጎን እቲ መዝነት ከብቅዕ ክውስንን ንፅውዕ ክትብል ምሕፅንታ ኣቕሪባ። ኤርትራ ኣብቲ ፔሪዮዲክ ሪቪው ዝተባሃለ ካልእ መስርሕ ሰብኣዊ መሰላት ሕቡራት ሃገራት ክትሳተፍ ቅርብቲ ምዃና እውን እታ ዲፕሎማስኛ ደጊማ ረጋጊፃ። ኣብ ቱርክ ዝካየድ ዘሎ ዋዕላ ኔቶ ንቁጠባን ምክልኻልን ዓቕሚ እቲ ሃገር ዘጉልሕ ምዃኑ ተገሊጹ። ልዕሊ 40 ሃገራትን 7 ትሪልዮን ዶላር ዝግመት ድምር ቁጠባዊ ውፅኢተን ዝውክለ ሃገራት ዝተሳተፋሉ ዋዕላ ኔቶ ሎሚ 7 ሓምለ 2026 ኣብ ኣንካራ ቱርኪ ክካየድ ምዃኑ ተገሊጹ። ሓላፊ ቤት ምክሪ ንግዲ ኢስታንቡል ሸኪፍ ንኣናዳሉ ኣብ ዝሃቦ መግለፂ እዚ ሎምን ፅባሕን ዝካየድ ልዑል ትፅቢት ዝተገበረሉ ዋዕላ መራሕቲ ዓለም ናብ ቱርኪ ከም ዘምፅእ ሓቢሩ። እዚ ድማ ቱርኪ ኣብ ፀጥታውን ቁጠባውን መዳይ ኣብ ኤውሮጳ ዘለዋ ሓድሽ ዝተመሰተ ማእከላይ ተራ ዘጉልሕ ምዃኑ ኣረዲዩ። እቲ ሓላፊ ወሲኹ ከም ዝገለጾ እዚ እናዓበየ ዝመፅእ ዘሎ ኣህጉራውነት ቅቡልነት ቱርኪ ብሰንኪቲ ኣብ ዝሓለፉ 2 ዓሰርተታት ዓመታት ዝተመዝገበ ምዕባለ ኢንዱስትሪ ምክልኻል እዩ። ሓደ ካብቶም ቀንዲ ፍጻመታት እትሰፊሕ ምትእኽኻብ ድማ ኣብ ቀዳማይ መዓልቲ መድረኽ እቲ ዋዕላ ምክልኻል ኢንዱስትሪ ዋዕላ ኔቶ ከቐርብ ምዃኑ ኣብርዩ። ዋና ጸሓፊ ኔቶ ማርክ ሩተ ብወገኑ ኣብ መላእቲ ኺዳን 13,000 ትካላት ምክልኻል ቱርኪ ከም ዝሰርሑ ገሊጹሎ። ኣብ መወዳእታ ተሓላፊ ምስ ኤጀንሲ ኢንዱስትሪታት ምክልኻል ቱርኪ ብምትሕባር ዝተመሰተ ቴክኖፓርክ ኢስታንቡል ቱርኪ ኣብ ወፍሪ መከላኸሊ ኢንዱስትሪ ቴክኖሎጂን ዝተዓመመ ዕቤት ዓብዪ ኣበርክቶ ከም ዘለዎ ብምጥቃስ ኣማይ ትካላት ምርምርን ምዕባለታት ኣሽሓት መሃንዲሳትን ኣብዚ ቴክኖፓርክ ብምዃን ህሉ መጻእን ኢንዱስትሪ ምክልኻል ቱርኪ ይሃንጹ ከም ዘለዉ ኣነጺሩ።
ፕሬዝደንት ፈረንሳይ ኢማኑኤል ማክሮን ትማሊ ሶኒ ምስ ኣሰነይቱ ወግዓዊ ልኡኻቱን ሶርያ ብምእታው ኣብ ሓድሕዳዊ ምክባርን ማዕረ ሽርክነትን ዝተሃንጸ ሓድሽ ምዕራፍ ክልቲኣዊ ዝምድና ንምስራት ዝዓለመ መንግስታዊ ዑደት ኣካይዱ። ፕሬዝደንት ኢማኑኤል ማክሮን ልኡኻቱን ኣብ ሃገርዎም መዕርፎ ነፈርቲ ደማስቆ ምስ በጽሑ ብሚኒስትር ጉዳያት ወጻኢ ሶርያ ኣቶ ኣስዓድ ሓሰን ተቐቢሎሞም። እዚ ጉዕዞ ድሕሪ 2008 ፕሬዝደንት ፈረንሳይ ናብ ሶርያ ናይ መጀመርታ ወግዓዊ ምብጻሕ ዘካየደ እዩ። ብተወሳኺ ፕሬዝደንት ኢማኑኤል ማክሮን ኣብ ደማስቆ ፍንጀራታት ቅድሚ ምፍጻሙ ውሕዳት ደቂቃ ቀዲሙ ካብ ተዓሪፉሉ ዝነበረ ሆቴል ከም ዝወፀ ተገሊጹ። ኣብ ጥቓት ማክሮን ዝሓደረሉ ሆቴል ከቢድ ፍንጀራ ከም ተሰምዐ ዝሓበረ ጋዜጣ አልዓረቢያ ነቲ ጉዳይ ምንጭታት ብምጥቃስ ከም ዝገለጾ ሓደ ካብቶም ኣብ ደማስቆ ተሰምዑ ፍንጀራታት ኣብቲ ከባቢ ሚኒስትሪ ቱሪዝም ከም ዘጋጠመ ኣመልኪቱ። ፕሬዝደንት አሜሪካ ዶናልድ ትራምፕ ንዋዕላ ኔቶ ናብ ቱርኪያ ኣብ ዝኸደሉ እዋን ቀዳማይ ሚኒስትር ቤንጃሚን ኔታንያሁ ዋሽንግተን ንኣንካራ ምዕቡላት ጦራት ከይትሸይድ ይላብዎ። ኔታንያሁ ንፎክስ ኒውስ ኣብ ዝሃበ መግለጺ ቱርክ ብሕብረት ኣሕዋት ኣስላም ተለኽፈት ስርዓት ኢሉ F-35 ወይ እውን ነፈርቲ ውግእ ሞተር ክወሃቦም ዘለዎም ኣይመስለንን ክብር ይዛረብ። ኣብ ዝሓለፈ ወርሒ ትራምፕ ሞተር ነፈርቲ ውግእ ቱርክ F-110 ክሸይጥን ንቱርኪያ ኣብ ፕሮግራም F-35 ዳግማይ ክእትዋን ከም ተሰማምዐ ዘመልክት ይመስል። ኔታንያሁ ከምዚ ዓይነት ስጉምቲ ንሚዛን ሓይሊ ማእከላይ ምብራቅ ከባላሽ እዩ። እዚ ድማ ኣብ መወዳእታ ብናይ ኣየር ልዕልና እስራኤል ከምኡውን አሜሪካ ኣብ ማእከላይ ምብራቅ ብዘለዎ ኣቃውማ ውሕስነት እዩ ክብል ይምጉት። ንሱ ንቱርክ ዓባይ ሃገር እያ ክብል ከሎ ብግልፂ ንእስራኤል ብጥፋትን ዘፈራርሕ ፍርቂ ቄብሮስ ዝሓዘ ረሲፕ ጣይብ ኤርዶጋን ትመሓደር ምህላዋ ይሕዝን ይብል። ናይ ምስ ትራምፕ ንምርኻብ ኣብ ቀረባ እዋን ናብ ዋሽንግተን ዲሲ ዝገበሉ ዕለት ከም ዘይተቐመጠን ኣብ ቀረባ እዋን ብሰንኪ መዘክር ምርዳእ አሜሪካን ኢራን ዝተፈጥረ ወጥሪ ዳግማይ ከም ዘነኣሶ ይዛረብ። ፕሬዝደንት ዶናልድ ትራምፕ ንኣጥቃዒ ሃገራዊት ጋንታ አሜሪካ ፎላሪን ባሎጉን ተነቢሉ ዝነበረ ናይ ሓደ ፀወታ መቕጻዕቲ ክምርምሮ ንፊፋ ከም ዝሓተተ ተረጋጊጹ እዩ። ባሎጉን ኣብ ዝሓለፈ ዙር አሜሪካ ምስ ቦዝኒያ ኣብ ትገጥመሉ ዝነበረት እዋን ብዝፈጽሞ በደል ብቐይሕ ካርድ ዝወፀ ኮይኑ ጋንቱ ኣንጻር ቤልጅየም ኣብ ትገብሮ ግጥም ክበክር ምዃኑ ተፈሊጡ ነይሩ። እንተኾነ ፊፋ ነተቐታዊ ናይ ሓደ ፀወታ መቕጻዕቲ ን12 ኣዋርሕ ከም ዘናውሐ ዝገብር ዘይትጽቢታዊ ውሳነ ብምሕላፍ ኣብቲ ናይ ትማሪ ፀወታ ተሰሊፉ። ካብ ማሕበራት ኩዕሶ እግሪ ኤሮጳን ካብ ቤልጅየምን ካብ ኣሰልጣኒ ሃገራዊት ዓዲ እንግሊዝ ቶማስ ቱኸልን ካልኦትን ሰፊሕ ነቐፌታ ኣስዒቡሎ። እዚ ውሳነ ፊፋ ነቲ ድሮ 3 ሽርትታት ኣመዝጊቡ ዘሎ ኣጥቃዒ ሃገራዊት ጋንታ አሜሪካ ባሎጉን ናብቲ ሎሚ ዘጉሐ ፀወታ ኣብ ሲያትል ኣብ ዝተኻየደ ግጥም ንኽስለፍ ቦታ ጸሪጉሉ እዩ። ትራምፕ ንፕሬዝደንት ፊፋ ቁኑዕ ውሳነ ወሲዱ ክብል ከሎ እቲ መቕጻዕቲ ተተግቢሩ እንተዝነብር ግን ኣብቲ ውድድር ዓቢ በሰላም ማሓደገ ነይሩ ክብል ገሊጹ። ትራምፕ ትማል ሶኒ ኣብ ዋይት ሃውስ ኮይኑ ኣብ ዝሃቦ ቃል እቲ ዝተፈጸመ በደል ፋውል ኢሉ ስለዘይኣመነ ፊፋ ነቲ ውሳነ ከምርምሮ ከም ዝሓተተ ገሊጹ። ምስ ፕሬዝደንት ፊፋ ጂያኖ ኢንፋንቲኖ ከም ተዘራረበ ዘረጋገጸ ትራምፕ ኩሉ ዝገብሮ ነቲ ውሳነታት ክምርምርን ምሕታት ጥራይ ከም ዝኾነን ነቲ ስዊዘርላንዳዊ መራሒ መቕጻዕቲ ባሎጉን ክስርዞ ከም ዘይኣዘዞ ገሊጹ። ትራምፕ ወሲኹ እቲ መቕጻዕቲ ዓቢ በሰላም ሓደገ ነይሩ ኢለ ዝሓስብ እንታይ ከም ዝገብሩ ክነግሮም ኣይክእልን እየ። እቲ ውሳነ ንሳቶም ዝወሰንዎ እዩ ኢለ ዝኣምን እቲ ኮሚሽን ወሲንዎ ኢለ ዝኣምን ቁኑዕ ውሳነ ድማ ነይሩ ክብል ገሊጹ። እንተኾነ ማሕበር ኩዕሶ እግሪ ኤሮጳ ዩኤፋ እዚ ስጉምቲ እዚ ንቕንዕናን ክብረትን ኩዕሶ እግሪ ኣብ ሓደጋ ከም ዘውደቐ ገሊጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ገብሩ። ብኽብሪ ዕድም ሰሰና እዩ።